ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ህወሓት መጥቃዕቲ ኣስመራ ኣመልኪቱ ዝሃቦ መግለጺ፣ ሕቡራት ኢማራት ዓረብ ኣብዚ ውግእ ኢዳ የእትያ ዝብል ክሲ ህወሓት፣ ሕጂ ኣጋጢሙ ዘሎ መቕተልቲ 34 ተሳፈርቲ፣ ትራምፕን ደገፍቱን ዝገብርዎ ዘለዉ ተቓውሞን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ናይ ወትሩ ተኸታተልቲ ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብዚ እዋን ኣብ ኢትዮጵያ ኣንጻር ፈደራላዊ መንግስቲ እታ ሃገር ኣብ ኲናት ገጢሙ ዘሎ መሪሕነት ክልል ትግራይ ዝኾነ ህወሓት፣ ነቲ ትማሊ ምሸት ኣብ ኣስመራ ዝተኻየደ መጥቃዕቲ ሚሳይል ብዕሊ ንሱ ከም ዝገበሮ ገሊጹ። ኣብ ዝሓለፈ ዜናታት ገሊጽናዮ ከም ዝነበርና፣ ማዕከን ዜና ሮይተርስ ካብ ዲፕሎማሰኛታት ረኺበዮ ዝበለቶ ሓበሬታ ከም ዝገልጾ፣ ኣብ ኣስመራ ሰለስተ ሚሳይላት ከም ዝዓለቡ፣ ከም መግለጺ ሰለስተ ዲፕሎማሰኛታት ከኣ እቶም ክልተ ኣብ መዕርፎ ነፈርቲ ዓሊቦም ክትብል እንከላ፣ ክሳብ ሕጂ ግና ብወገን ኤርትራ ነዚ ዝድግፍ ወይ ድማ ዝነጽግ መግለጺ ኣይወጸን እዩ ዘሎ። ብወገን እቲ ነዚ ሚሳይላት ናብ ኣስመራ ዝሰደደ ህወሓት ግና፣ ፕሬዚደንት ክልል ትግራይ ዝኾነ ዶክተር ደብረጽዮን ገብረሚካኤል፣ ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳን ብዕሊ እቲ ናይ ሚሳይል መጥቃዕቲ ንሶም ከም ዝፈጸምዎ እዮም ሓቢሮም ዘለዉ። ነዚ ኣብ ኣስመራ ዘጋጠመ መጥቃዕቲ ሚሳይል ኣመልኪታ ከኣ ማዕከን ዜና ኣሶሼትድ ፕረስ ብመንገዲ ቴሌፎን ንፕሬዚደንት ክልል ትግራይ ዶክተር ደብረጽዮን ረኺባ ዘዘራረበት ኮይና፣ እቲ ፕሬዚደንት ከኣ ናብ ኣስመራ ሚሳይላት ከም ዝወንጨፉን ቁጽሮም ግና ክንደይ ከም ዝነበሩ ክነግር ፍቓደኛ ከም ዘይኮነ ሓቢሩ፣ ኣብ መሬት ክሳብ ሓይልታት ኣንጻርና ዝዋግኡ ዝሃለዉ ዝኾነ ወተሃደራዊ ዕላማ ክነጥቅዕ ኢና። ኣብዚ እዋን ብኹሉ መኣዝናት በቲ ዘለና ክንዋግኦም ኢና። ኤርትራ ከኣ 16 ሓይልታት ኣንጻርና ኣሰሊፋ ኣብ ውግእ ተጸሚዳ ኣላ ክብል እዩ። ሕጂ እውን ነቲ ቅድሚ ሕጂ ወተሃደራት ኤርትራ ይዋግኡና ኣለዉ ዝበሎ ዘረባ ደጊሙ ንማዕከን ዜና ኣሶሼትድ ፕረስ ብመንገዲ ቴሌፎን ገይሩ ሓቢሩ ከም ዘሎ እታ ማዕከን ገሊጻ። እዚ ከምዚ ኢሉ እንከሎ ከኣ ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳ ብመንገዲ ዕላዊ ናይ ትዊተር ሕሳቡ ገይሩ ኣብ ዝዘርግሖ ሓበሬታ፣ ቃል ብቓሉ ቀዳማይ ሚኒስተር ኢትዮጵያ ዶክተር ኣብ ኣሕመድ ናብቲ ዝካየድ ዘሎ ውግእ ወደብ ዓሰብ ኤርትራ ዝመደበረን ሰብ ኣልቦ ነፈርቲ ሕቡራት ኢማራት ዓረብ ኣኽቲቱ ኣሎ ድሕሪ ምባል፣ ሓይልታት ምክልኻል ትግራይ ነቲ ንትግራይ ንምጥቃዕ ኣብ ጥቕሚ ይውዕል ኣሎ ዝበልዎ መዕርፎ ነፈርቲ ኣስመራ ኣጥቂዖም ከም ዘለዉ እዩ ብዕሊ ገሊጹ ዘሎ። ማዕከን ዜና ኣሶሼትድ ፕረስ ነዚ ሕቡራት ኢማራት ዓረብ ኣብቲ ውግእ ሰብ ኣልቦ ነፈርታ ከም ሕቶ ዶክተር ኣብ ኣሕመድ ኣኽቲታ ዝብል ዘረባ ሓለፍቲ ሕቡራት ኢማራት ዓረብ መልሲ ከም ዘይሃብሉ ዘሎ እያ ገሊጻ። ከም ዝፍለጥ ሕቡራት ኢማራት ዓረብ ስእልታት ናይ ሳተላይት ከም ዘረጋግጾ ኣብ ዓሰብ ወተሃደራዊ ህላወ ዘለዋ ኮይኑ፣ ድሕሪ እቲ ምስ ንግስነት ስዑድ ዓረብ ኮይና ኣብ የመን ትገብሮ ዝነበረት ውግእ ምንስሓባ ግና፣ ከም መግለጺ ኣሶሼትድ ፕረስ፣ ካብ ዓሰብ ዝበዝሐ ካብ ሓይልታታ እኳ እንተሰሓበት፣ ኣብቲ ንሳ ትጥቀመሉ መዕርፎ ነፈርቲ ግና ብመንገዲ ሳተላይት ናይ ውግእ ሄሊኮፕተር፣ ወተሃደራውያን ናይ መጓዓዝያ ነፈርቲ፣ ካልኦት ተወሳኺ ነፈርትን ከም ዝረኣያ እዛ ማዕከን ወሲኻ ሓቢራ ዘላ። ነዚ ህወሓት ኣብ ኣስመራ መዕርፎ ነፈርቲ ኣካይደዮ ዝብል ዘሎ መጥቃዕቲ ብዝምልከት ከኣ ክሳብ ሕጂ ብወገን ኤርትራ ዝወጸ ሓበሬታ እኳ እንተዘየለ፣ ኤምባሲ ሕቡራት መንግስታት ኣሜሪካ እቲ ነቶጊ ኣብ ከባቢ መዕርፎ ነፈርቲ ኣስመራ ከም ዝኾነ ዘይተጻረየ ከም ዘሎ ገሊጹ፣ እቲ መዕርፎ ነፈርቲ ተደብዲቡ ድዩ ኣይተደብደበን ግና ዝኾነ ጽጹይ ሓበሬታ ከም ዘየለ እዩ ገሊጹ። እዚ ከምዚ ኢሉ እንከሎ ከኣ ኤምባሲ ሕቡራት መንግስታት ኣሜሪካ ምስዚ ሕጂ ኣጋጢሙ ዘሎ ኩነታት ብዝተኣሳሰር ኩሎም ኣብ ኣስመራ ዝርከቡ ዜጋታት ኣሜሪካ ጥንቃቐታቶም ከዛይዱን ክሳብ ተወሳኺ ሓበሬታ ዝወሃብ ከኣ ኣኣብ ቤቶም ኮፍ ክብሉን ካብ ዘየድሊ መገሻታት ክቑጠቡን እዩ ተማሕጺኑ ዘሎ። እዚ ውግእ ካብ ዝጅምር ኣትሒዙ ኣብ ውሽጢ ክልል ትግራይ ዝርከብ መስመራት ቴሌፎንን ኢንተርኔትን ተዓጽዩ፣ ከምኡ ድማ ንጥፈታት ኣገልግሎት ባንክ ተቋሪጹ ዝጸንሐ ኮይኑ፣ ሕጂ ይወጽእ ዘሎ ጸብጻባት ከም ዝሕብሮ ግና ኣብ ትግራይ ኣብ ዝርከባ ልዕሊ 16 ውልቃውያንን መንግስታውያንን ባንክታት ተቋሪጹ ዝቐነየ ኣገልግሎተን ካብ ትማሊ ኣትሒዙ ብዕሊ ዳግማይ ተጀሚሩ ከም ዘሎ ተሓቢሩ። ብመሰረት ቤት ጽሕፈት ልምዓት ከተማን ንግድን ኢንዱስትሪን ክልል ትግራይ ዘውጽኦ ሓበሬታ ከኣ ብደረጃ ውልቀ ሰብ ኣብ ወርሒ ዝለዓለ መጠን ክሳብ 20,000 ብር፣ ፍቓድ ንግዲ ዘለዎ ድማ ክሳብ 50,000 ብር ካብ ሕሳቡ ከውጽእ ከም ዝኽእል ተወሲኑ ኣሎ። እዚ ይኹን እምበር እተን ባንክታት ተጠቀምተን ከምቲ ዝተጠቕሰ ገንዘብ ከውጽኡ እምበር ካብ ናብ ምልእኣኽ ገንዘብ ጌና ከም ዘይጀመራ ዘለዋ እዩ ተገሊጹ። እዚ ቀዳምነት ክወሃቦ ዘለዎ ክፋል ሕብረተሰብ ቀዳምነት እንዳሃብካ ተኸፊቱ ዘሎ ኣገልግሎት ባንኪ ብዝምልከት ከኣ እቲ ላዕለዋይ ኣመሓዳሪ ዝኾነ ማእከላይ ባንኪ ኢትዮጵያ ነዚ ጉዳይ ኣመልኪቱ ዝኾነ መግለጺ ኣየውጸን እዩ ዘሎ። እዚ ከምዚ ኢሉ እንከሎ ከኣ ኣብ ክልል ትግራይ ዝርከቡ ስደተኛታት ብሰንኪ እቲ ነታ ክልል ኣጋጢምዋ ዘሎ ምዕጻው መሰረታዊ ቀረባት ይሓጽሮም ከም ዘሎ ኣቐዲሙ ኣብ ዝነበረ ዜናታት ዝተገልጸ ኮይኑ፣ ሕጂ ከኣ ዝተፈላለዩ ተሓጋገዝቲ ስደተኛታት ዝኾና ማሕበራት እየን ነዚ ዘሎ ኩነታት ጠቒሰን ፍታሕ ክመጽእ ኣብ ምጽዋዕ ዝርከባ። ምስዞም ኣብ ክልል ትግራይ ዝርከቡ ኤርትራውያን ስደተኛታት ብዝተሓሓዝ ድማ ኣብቲ ክልል ዝርከቡ ኤርትራውያን ነዚ ኣጋጢሙ ዘሎ ኲናት ደው ንኽብል ዝጽውዕ ሰላማዊ ሰልፊ ኣብ መቐለ ከም ዘካየዱ ተገሊጹ። እዞም ስደተኛታት እቲ ኲናት ንዝኾነ ይኹን ወገን ዘየርብሕ ብምዃኑ ብዝቐልጠፈ ጠጠው ክብል ዝጽውዕ ጭርሖታት ብምሓዝ ማሕበረሰብ ዓለም ነቲ ኲናት መዕረፊ ክገብሩሉ እዮም ጸዊዖም ዘለዉ። ከም ዝፍለጥ ኣብ ክልል ትግራይ ኣብ ዓዲ ሓሪሽ፣ ማይ ዓይኒ፣ ሕንጻጽን ሽመልባን ኣብ ዝተፈላለየ ከተማታት እቲ ክልልን ብዓሰርተታት ኣሽሓት ዝቑጸሩ ኤርትራውያን ስደተኛታት ከም ዘለዉ እዩ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ዝገልጽ። ካልእ ምስ ኢትዮጵያ ብዝተሓሓዝ ከኣ ሕጂ ይወጽእ ዘሎ ጸብጻብ ከም ዝሕብሮ፣ እታ ሃገር ኣብቲ ሰሜናዊ ክፋላት ዝካየድ ዘሎ ውግእ ተጸሚዳ እንከላ፣ ኣብ ምዕራብ እታ ሃገር ዕጡቓት ብጃምላ እንተወሓደ 34 ሰባት ቀቲሎም ከም ዘለዉ ተገሊጹ። እዚ ትማሊ ቀዳም ምሸት ኣጋጢሙ ዝበሃል ዘሎ ፍጻመ ከኣ ኣብ ዞባ ቤንሻንጉል ጉሙዝ ኣብ ሓንቲ ናይ ተሳፈርቲ ኣውቶቡስ ድሕሪ ዝተገብረ መጥቃዕቲ ዘጋጠመ ኮይኑ፣ ከም መግለጺ ኮሚሽን ሰብኣዊ መሰላት ኢትዮጵያ ድማ ብጀካ እዚ መጥቃዕቲ ካልእ ተመሳሳሊ መጥቃዕቲ ብምንባሩ ብዙሕ ሰብ መረበቱ ገዲፉ ይሃድም ከም ዘሎ ተገሊጹ። እዚ ሕጂ መቕተልቲ እንተወሓደ 34 ሰባት ኣሰቢቡ ዘሎ መጥቃዕቲ ከኣ መንግስቲ ፈደራል ኣንጻር ክልል ትግራይ ይገብሮ ኣብ ዘሎ ውግእ 12 መዓልታት ኣቑጺሩሉ ኣብ ዘሎ ግዜ የጋጥም ብምህላዉ ኢትዮጵያ ኣብ ከቢድ ናይ ጎነጽ ኩነታት ከይትኣቱ እዩ ተሰጊኡ ዝርከብ። ኣብ ሕቡራት መንግስታት ኣሜሪካ ክካየድ ዝጸንሐ ፕሬዚዳንታዊ ምርጫ እቲ ንሰልፊ ዴሞክራት ዝወከለ ጆ ባይደን ተዓዊቱሉ ዝብል ዜና ድሕሪ ምዝርግሑ፣ እቲ ሕጂ ፕሬዚደንት ዘሎ ዶናልድ ትራምፕ ተቃውሞ ከስምዕ፣ ከምኡ ኸኣ ኣብቲ ምርጫ ክሳብ ሕጂ ጭብጢ ዘይተረኽቦ እንከሎ ምትላል ኣጋጢሙ ክብል እዩ ጸኒሑ። ሕጂ ኸኣ ነዚ ስዒቡ ኣብ ከተማ ዋሽንግቶን ብኣሽሓት ዝቑጸሩ ነቲ ፕሬዚደንት ዝድግፉ ተቃውሞ ክገብሩ ዝተረኣዩ ኮይኖም፣ ክሳብ ሕጂ ኸኣ ሓደ ተጎዲኡ 20 ዝበጽሑ ኸኣ ኣብ ትሕቲ ቀይዲ ኣትዮም ከም ዘለዉ ተሓቢሩ። ክሳብ ሕጂ ድማ ዶናልድ ትራምፕ ስዕረቱ ዘይኣመነ ዘሎ እኳ እንተኾነ፣ ኣብዚ ዝሓለፈ ቀረባ መዓልታት ግና ንሱ ብሰንኪ ዘሎ ለበዳ ምዕጻው እታ ሃገር ክእዝዝ ከም ዘይኮነ፣ ግን ኣብ መጻኢ ናቱ ምምሕዳር ድዩ ክህሉ ካልእ ምምሕዳር እዩ ክመጽእ ዝፈልጦ ዘይብሉ፣ ግን ንሱ ከም ዘይዓጹ ብምግላጹ በዚ ስዕረት ምእማኑ ኣይተርፎን እዩ ዝብል ጸብጻባት ክዝርጋሕ እዩ ጀሚሩ ዝርከብ። ከም ዝፍለጥ ጆ ባይደን ንክፍለ ሃገር ጆርጅያ ድሕሪ ምዕዋቱ ኣብዚ ናይ ሎሚ ዓመት ውድድር ቅድሚ ሕጂ ሰልፊ ሪፓብሊካን ተዓዊቶምለን ዝነበሩ ሓሙሽተ ግዝኣታት እዩ ተዓዊትለን ዘሎ። ሓላፊ ሰራዊት ናይጄርያ ኣብ ወርሒ ጥቅምቲ ኣብ ዝነበረ ህዝባዊ ተቃውሞታት ወተሃደራቱ ኣብ ልዕሊ ሰልፈኛታት ጥይት ከም ዘይተኮሱ ገሊጹ። ኤምነስቲ ኢንተርናሽናል ዝበሃል ንሰብኣዊ መሰላት ዝጣበቕ ውድብ፣ ሰራዊት ናይጄርያ ኣብ ልዕሊ እቶም ብፖሊስ ዝፍጸም ግፍዕታትን ቅትለትን ንምቅዋም ሰላማዊ ሰልፊ ዘካይዱ ዝነበሩ ሰባት ጥይት ብምትኳስ 12 ሰባት ከም ዝቐተሉ ዝገለጸ ኮይኑ፣ ብርጋዴር ጀነራል ኣሕመድ ታዋ ነቶም ነዚ ክሲ ከጻርዩ ዝመጹ ኮሚተ ዝተቐድሐ ቪድዮ ከም መርትዖ እዩ ኣቕሪቡሎም። ዝሓለፈ 20 ጥቅምቲ ኣሽሓት ዝኾኑ ስደተኛታት ኣብ ለኪ ቶል ዝበሃል ቦታ ብምእካብ ተቃውሞኦም ንምግላጽ ነቲ ጽርግያ ዝዓጸዉ ኮይኖም፣ ወተሃደራት ከኣ ቅድሚ ተኹሲ ምጅማሮም ነቲ እቶም ሰልፈኛታት ዝነበርዎ ቦታ ብመከላኸሊ ከም ዝሓጸርዎ እዮም እቶም ናይ ዓይኒ መሰኻኽር ዝገልጹ። ከም ዝፍለጥ ኣብ ናይጄርያ ብልሽውና ንኽጠፍእ ተባሂሉ ዝቖመ ሳርስ ዝበሃል ክፋል ፖሊስ ኣብ ልዕሊ ህዝቢ ዘይተኣደነ ግፍዕታት ይፍጽም ኣሎ ብምባል ዝጀመርዎ ሰላማዊ ሰልፊ መንግስቲ ምምሕያሽ ከካይድ ናብ ዝብል ጠለብ እዮም ኣሰጋጊሮሞ። ሕጂ ኸኣ ነቲ ተፈጺሙ ዝበሃል ዘሎ ግህሰታት ሰራዊት ናይጄርያ ነቶም መርመርቲ ዝንቡዕ ሓበሬታ ኢኹም ሒዝኩም ዘለኹም፣ ንሕና ግህሰት ኣይፈጸምናን ብምባል እዮም መሊሶምሎም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።